سلامت عنا هابلنا كبرات تخاتلتي لو ما عندهم كم تلمود حجر بزبالة مدلاون زلو حبريتها تنابخ من خبل بما يصير له لو ما عندهم ريوم حاسيويهم زلو زعباتات كأب زعبا من قصقاس حيات سراوي تجري ناب زوريا والك أي حمرات زملكت زرخبنا يو حدا حبريتها له زي بزرزر نابخن كنبلوينا بتوسخ دما حيلتات بلتزقنا ببزحين ناب دوبات تجرين إيرتران تتقعم يركبوا أتي خجمرو زحسبوا ورار دما ናይ ሰዓታት ዕድመ ጥራይ ዝተረፎ ይመስል እዚ እውን እቲ ዘሎ ዋናው መንቀሳቐስ ናባኹን ከብሎ እየ ኣብ መወዳእታ ክንሪኦ ሓሲበ ዘለኹ ድማ ሎማዓንቲ መራሕቲ ሬጅመንት ተሓዊሱ ልዕሊ 85 ዕጡቓት ሓራ መሬት ናብ ዓዶምን ህዝቦምን ተመሊሶም ኣለዉ ነዚ ስዒቡ ድማ ብዛዕባ መንቀሳቐስን ምሽጥርን ሓራ መሬት ዝሓበሩልና ሓደ ሓበሬታ ኣሎ ሓደ ዓብዪ ሓበሬታ ድማ እንታይ እዩ ዝብል ብዛዕባቶም ኣብኡ ዘለዉ ኣዘዝቲ ናይ ተሓራ መሬት ተባሂሎም ዝፍለጡ ጀነራላትን ካልኦትን ኩናት ንምጅማር ናብ ሓድሽ ኣኼባ ኣትዮም ከም ዘለውን ተፀዊዖም ከም ዘለውን ናብ ኣዲስ ኣበባ ድማ ብህፁፅ ከም ተፀውዑን ዝበፅሐና ሓበሬታ ኣሎ ንሱ እውን ብዝርዝር ናባኹን ክነብሎ ኢና ሕዚ ናብቲ ዝርዝር ሓበሬታ ከብለኩም ናብቲ ናይ መጀመርያ ሓበሬታና ክሕልፈኩም ከለኹ ከዓ ንህዝብና ተስፋ ዝህብ ነቲ ተፈናቒሉ ፍቅዱ ኬንዳ ዝመውት ዘሎ ህዝብና ተስፋ ዝህብ ከምኡ እውን ግዝኣት ትግራይ ክምልስ ዝኽእል ምንቅስቓሳት ብሓየት ሰራዊት ትግራይ ተጀሚሩ ኣሎ እዚ ምንቅስቓስ እዚ ድማ እንታይ እዩ ኣብ ዙርያ ሑመራ ማለት እውን ምዕራብ ትግራይ ዘሎ ምንቅስቓሳት ብኣግኡ እናተኸታተለ ሕዚ እቲ ወፍሪ ንምጅማር ኣብ 12 ሰዓት ዝርከብ ሰራዊት ጅግና ሰራዊትና ሕዚ እውን ዝተፈላለዩ ምንቅስቓሳት እናገበረ ይርከብ ኣብ ዙርያ ሑመራ ወልቃይት ማለት እውን ዙርያ ዞባ ምዕራብ ትግራይ ዘሎ ምንቅስቓሳት እንተሪእና ድማ ካብ ኣርሚ ሰብዓ ብኣንፈት ግንባር ሸረሪና ጀሚሩ ክሳብ ግንባር ኦም ሓጀር ምስ ኣባላት ሓይልታት ጽምዶ ከምኡውን ብናይ ተከዘ ግንባር ማለት እውን በቲ ናይ ውሽጢ ትግራይ ዘሎ ሰራዊት ትግራይ እውን ብኡ ሓዊሱ ኣብ ንምዕራብ ትግራይ ናብ ዙርያን ከበባን ከም ዘእተዋን እዩ እቲ ዝበፅሐና ሓበሬታ ኣቃሊዑ ዘሎ ክብራት ተኸታተልቲ እዚ ሓበሬታ እዚ ከም ብቐሊሉ ስቑኢልካ እዛ ኣርሚ ዝየው ዘየሎ እዚ ኣርሚ ዝየው ዘየሎ ከምዚ ገይሮም ዝብል ዘይኮነሲ ብሓበሬታ ነቲ ሰራዊትና ናብ ሓደጋ ብዘየእቱ መልክዑ እቲ ሓየት ሰራዊት ትግራይ ዝኸዶ ዘሎ ርሕቐት ክንደየናይ ዝኣክል ተስፋ ዝህብ ከም ዝኾነ ንህዝብና ንምፍላጥ ኢለ ዝሓሰብኮ እዩ እዚ ሓበሬታ እዚ ክብራት ተኸታተልቲ ስለዚ ድማ ሕዚ እውን እቲ ተቆሪሱ ዘሎ ግዝኣት ትግራይ ንምምላስ እቶም ኣብ ፈቐዱ ኬንዳ ተደብርዮም ሰኣን መድሓኒትን ሰኣን ምግብን ዝሞቱ ዘለዉ ማሕበረሰብና ትውፅእ ሕብረተሰብና ናብ ቦትኡ እናመረበቱን ንምምላስ እታ ንብርቲ ትግራይ እታ ንፈልጣ ንብርቲ ትግራይ ናብ ዝነበረቶ ንምምላስ ሕዚ እውን እቲ ጅግና ሰራዊትና ብለይትን ብቐትርን ብፀሓይን ብቁርን ተፃዊሩ ሕዚ እውን ጉዕዝኡ ገስጊሱ ኣሎ ጀሚሩ ኣሎ እቲ ጉዕዞ ንሱ ድማ ሕዚ እውን ምድራዊ ሓይሊ كعقتو زي القعزو خمس خنا زرقا قص حبريتا يكافتي ዙርያ ምላሽ ናይ ሑመራ ንሰምዖ ዘለና ክብራት ተኸታተልቲ ሕዚውን ብዝተፈላለዩ መልክዑቶም ኣብኡ ዘለዉ ወረርቲ ሓይልታት ዝተፈላለዩ ዓይነት ምድላዋት እናገበሩ እኳ እንትኾኑ እቲ ሓየት ሰራዊትና ግን ሕዚውን ዝኽፈል መስዋዕት ከፊሉ እቲ መሬቱ ንምምላስን እቲ ውፁዕ ህዝቡ ናብ መረቦቱ ንምምላስን ዝኸዶ ዘሎ ርሕቐት ግን ሕዚውን ኣብ ዝለዓለ ደረጃ በፂሑ ከም ዘሎን ነዚ ስዒቡ ድማ ራዕዲ ፀላእቲ ወረርቲ ምዕራብ ትግራይ እውን በብዘለዎ ከባቢ ኮይኖም ዓበይቲ ኣኼባታት ኣካይዶም ኣለዉ እቲ ኣኼባታት ንሱ ድማ ንውግእ ተዳለው ዝብል ሓፂር ዝኾነ ትእዛዝ ተዋሂቦም ዘሎ ክቡራት ተኸታተልቲ ካብ ሑመራ ካብ ምዕራብ ትግራይ ካብ ዙርያ ምላሽ ወልቃይት ዝበፅሐና ሓበሬታ እንታይ እዩ ዝብል ኣብዚ ቀረባ ግዜ ሰራዊት ትግራይ ይመፅእ ስለ ዘሎ መጥቃዕቲ ክፍፅመልና ስለ ዝኾነ ሕዚ እውን ኣብ መጨረሻ ሰዓት ስለ ዘለና ኩላትካ ኣብዚ ዘለኻ ني وجه تدالو زبل تي زي حقه ومحدار ناي دمك زودن ناي إيشتو دملو زبحال ما كانت ناي بلزقنا ممحدار وزولو زي حقه ومحدار أوجو يركب إذا أوجو زي بقلتي نتوم أوزلو زي حقه وين عطوقات مالتون توم ناي زبعتك كذا تباهيلهم زفلتو محراب تقرأي وريروم زلو حيلتات زي تم حلال فلهم تزازيو زيد دحرز تزازي دما كله توزلو عطوق ناب زنورو مد بوتا آتيو بوتو نكحزن بسرعة زورها ملاش دما دفعاتو كوف قبلن تداليو نختصنحن زبل تزازيو تم حلالي فلهم زلو زي حزوون معرخ نديناي افتم ورر تحيلتات زلو ناي خوينات شوهات زرئيو توم ورر تحيلتات حزوون اتناي تقراي مريت قوريسكا وسيركا نزال ألومو تقراي كام زيتلا على مقبار تتغايلو دما خالقوت كبابتات ناي تقرايون قراريسكا بقى تقراي تبهال عدي خمزيلا نمقبار زخدو زلو رحبات زرئيو خبرات تخاتلتي እዚ ድማ በቶም ናይ ኦሮሞ ብልጽግና እናተ ፕላን ተገይሩ ዝኸይድ ዘሎ ኣሻጥር ምዃኑ ኩሉ ሰብ ዝርድኦ ነገር ይኽብራት ተኸታተልቲ ንስዑ ሕዚ እቲ ኣብኡ ዘሎ መምሕዳር ናይቲ ደመቀ ዘውዱ ዝበሃል ዘይሕጋዊ መምሕዳር ሕዚ እውን ምስቶም ኣብኡ ዘለዉ ናይ መከላከያ ሓይልታት
ብስሩዕ ርክብ ብምግባር ዝተፈላለዩ ዓይነት ምድለዋት ገይሮም ወዲኦም እዮም ክቡራት ተኸታተልቲ ኣብዚ ሕዚ ዘለናዮ እዋን ሰራዊት ትግራይ ሙሉእ ምድላው ገይሩ ነቲ ቦታ ንሱ ንምምላስ ቶመው ዘለዎ ሓይልታት ዘይሕጋውያን ወረርቲ ሓይልታት ፀራሪጉ ቦትኡ ንምምላስ ዝኸዶ ዘሎ ርሕቀት ንምትዕንቃፍን ከምኡ እውን ዘይ ቦትኦም ወሪሮም መስዋዕቲ ክኸፍሉ ዝተዳለዉ ወረርቲ ሓይልታት ከም ዘለዉ ኢና ክንገልፀልኩም ንደሊ ብሓፂሩ ማለት እዩ ክቡራት ተኸታተልቲ እቲ ናይ ካሊእ ድማ ብቲ ምትሕብባር ሓይልታት ፅምዶ ናይ ኤርትራን ናይ ትግራይን ዝምልከት እዩ ኣብ ዙርያ ሑመራ TDF ጥራይ ኣይኮነን ኣብ ሙሉእ ዙርያ ዘሎ ሓይልታት ፅምዶ ሓይልታት ኤርትራ እውን ብኣንፈት ኦም ሓጀር ከም ዘለዉ እቲ ዝበፅሐና ሓበሬታ ዘመላኽት ዘሎ እቶም ብኣንፈት ኦም ሓጀር ዘለዉ ሰራዊት ኤርትራ ድማ ምስ ሰራዊት ትግራይ ተናቢቦም ዝኸድዎ ዘለዉ ክያዶ ድማ ሕዚ እውን ኣብ ዓብዪ ደረጃ በፂሑ ከም ዘሎን ዝተፈላለዩ ናይ ምቅርራባትን ነቲ ዞባ ንሱ ናይ ምኽባብ ስራሕትታትን ድማ ብዝተፀንዐ መልክዑ ብዝተወደበ መልክዑን ተናቢቦም ይሰርሕዎን የኺድዎን ከም ዘለዉ እቲ ዝወፅ ዘሎ ሓበሬታ ዘመላኽት ዘሎ በዚ ዘሎ ኩነታት ድማ ሕዚ እውን ሑመራ ኣብ ዝሓፀረ ግዜ ናብ በዓል ዋናታታ ከም እትምለስ ምንም ጥርጥር የብልናን ምክንያቱ ድማ እቲ ጅግና ሰራዊትና ሒዝና ማለት እዩ ኩላትና ድማ ሕዚ እውን ኣብቲ ውፁእ ህዝብና ክንከውን ኣብ ጎኒ ውፁእ ህዝብና ኮይና ዝግበአና ኩሉ ክንፍፅም ሓደረ ክብል ይደሊ ካብዚ ካብ መረብ ሚድያ ማለት እዩ ክቡራት ተኸታተልቲ ናፍቲ ናይ ቀፃሊ ሓበሬታና ከሕልፈኩም ከለኹ ከዓ ሓይልታት ብልፅግና ብበዝሒ ናብ ዶባት ትግራይን ኤርትራን ተፀጊዖም ይርከቡ እቲ ክጅምርዎ ዝሓስቡ ዘለዉ ኩናት ሕዚ እውን ኣብቲ ናይ 12 ሰዓት እዩ ዝርከብ ከም ዝፍለጥ ከዓ ኣብ ዝሓፀረ ግዜ እውን ብዙሕ ዓይነት መግለፅታት ክህቡ ርኢናዮም ኢና ብዛዕባ ትግራይ ዘሎ ምምሕዳር ብዛዕባ ፅምዶ ብዛዕባ ገለመለ እናበሉ ብዙሕ ዝበሃል መግለፅታት ሂቦም እዮም ናይዚ መቐፀልታ ድማ ሕዚ እቲ ክኸፍትዎ ሓሲቦም ዘለዉ ወራር እቲ ካልኣይ ጀኖሳይድ ሕዚ እውን ኣብ 12 ሰዓት በፂሑ ኣሎ ጫፍ በፂሑ ሕዚ ድማ ሓይልታት ናይ ብልፅግና ኣብ ግንባር ቆቦ ብበዝሒ ዘለዎ ሰራዊት ሕዚ እውን እናራገፉ ይርከቡ ኣብቲ ናይ ቆቦ ሮቢት ገለመ ዝበሃሉ ናይ ቆቦ ከባቢታት ድማ በዝሒ ዘለዎ ሓደሽቲ ሰራዊት ምስ ሙሉእ ዕጥቅታቶምን ካልኦት ታንክታቶምን ከበድቲ ብረታቶምን ሓድሽ ዝኾኑ ቦታታት ፈልዮም ተራጊፎም ከም ዘለውን ናብ ትግራይ ናብቲ ናይ ደቡብ ግንባር ንምእታው ድማ ዓበይቲ ዝበሃሉ ምድላዋት ተዳልዮም ኣብ ጉዕዞ ከም ዝርከቡን ዝበፅሐና ሓበሬታ ዘቃልዕ ዘሎ ክቡራት ተኸታተልቲ ብቪድዮን ብፎቶን ዝተደገፈ ማስረጃታት እውን ሒዝና ኣለና ኣብ ሰዓቱ እዚ ሰራዊት ትግራይ ሕዚ እውን ኣብ ዝተፈላለዩ ግንባራት ክመፅዎ ንዝኽእሉ መጥቃዕትታት ክፃወረሉ ዝኽእልን ሕዚ እውን ንፀላእቲ ኣዛዊዑ ክድምስሰሉ ዝኽእልን ምንቅስቃሳት እናተኻየደ ይርከብ ብርግፅ በበይ ከም ዝኾነ ንሱ ብርግፅ ክንዛረበሉ ዘይንደሊ ነገር ዋላ እኳ እንተኾነ ሕዚ እውን ሰራዊት ትግራይ ግን ኣብ ዝተፈላለዩ ከባቢታት ሰፋሕቲ ምድላዋት ወዲኡ ዛዚሙ ፀላእቱ ንምክልኻልን ንምድምሳስን ኣብ ዝለዓለ ደረጃ ከም ዝርከብ ኢና ክንገልፀልኩም ንደሊ ናፍቲ ናይ መወዳእታ ሓበሬታና ከሕልፈኩም ከለኹ ከዓ ሎማዓንቲ መራሕቲ ሬጅመንት ተሓዊሱ ልዕሊ 85 ዕጡቓት ሓራ መሬት ናብ ዓዶምን ናብ ህዝቦምን ተመሊሶም ኣለዉ ነስዒቡ ድማ ብዛዕባ ምንቅስቃስን ምሽጥርን ሓራ መሬት እውን ሓደ ዝተዘረቡ ሓሳባት ኣለዉ ካብቶም 85 ዝብለኩም ዘለኹ ዕጡቓት ሓራ መሬት ሕዚ እውን ተጋጊና ነርና ናብ ዘይከውን መስመር ከይድና ነርና ኣብ ዓፋር ድማ ፀኒሕና ሕዚ ግን የቕረይታለዎም ናብ ህዝቦምን ናብ ሰራዊቶምን ተመሊሶም ኣለዉ እዞም 85 ዕጡቓት እዚኣቶም ድማ ናይ መራሕቲ ናይ ሬጅመንት እውን ሓዊሱ ክሳብ እቲ ናይ ታሕተዋይ እግረኛ ዘሎ ማሕበራት ዝነበሩ እዮም እዞም ዕጡቓት እዚኣቶም ድማ ምስ ሙሉእ ዕጥቆም ናብ ትግራይ ኣትዮም ኣለዉ ነቲ ኣብቲ ሓራ መሬት ዘሎ ኣካይዳን ፖለቲካዊ ኣካይዳ ኮነ ወታደራዊ ኣካይዳ ድማ ሕዚ እውን ንትግራይ ኣይጠቅምን ጌጋ ስሕተት ዝኾነ መንገዲ እዮም ዝኸዱ ዘለዉ ተምኡ ዘለዉ ዕጡቓት ሕዚ እውን ናይ ባዕልና ዕላማ ዘይኮነስ ናይ ካሊእ ሰብ ውክልና ሒዞም እናመፁ ንዓና ክእዙዝና ይኽእሉን ዝብል ሓሳብ እዮም ኣቕሪቦም ዘለዉ እቲ ንሳቶም ዘውፅዎ ምሽጥር ድማ ኩናት ኣብ ዝሓፀረ ግዜ ክውላዕ ይኽእል እዩ ዝብል ሓሳብ እዩ ምክንያቱ ድማ ካብቶም ላዕለዎት መራሕቲ ናይ ብልፅግና ዝበፅሖም ትእዛዝ ዘሎ ነቶም ናይ ሓራ መሬት ኣዘዝቲ ካብ ላዕሊ ካብ በዓል ብርሃኑ ጁላ ዝበፅሖም ትእዛዝ እንታይ እዩ ዝብል ብሓፂር ግዜ ሰራዊትኩም ንኩናት ኣዳልውዎ ዝብል ቀጢን ትእዛዝ እዩ ተመሓላሊፉሎም ዘሎ ነዚ ስዒቡ ድማ ትማሊ ካብ ዓፋር ተበጊሶም ብህፁፅ ናብ ኣዲስ ኣበባ ክመፁ ከም ዘለዎም ተኣዚዞም ከይዶም ኣለዉ ዝብል ሓበሬታ እዩ በፂሕና ዘሎ ሎማዓንቲ ምሸት ድማ ናብ ዝነበሮም ቦትኦም ናብ ዓፋር ክምለሱ ከም ዝኾኑ እቲ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ ንስዒቡ እዩ ድማ ሕዚ እቲ ኣብ ኣዲስ ኣበባ ዘሎ ናይ ብልፅግና ስርዓት ነቶም ሓራ መሬት ዝበሃሉ
ብዝተፈላለየ መልክዑ ንኩናት ድልዋት ክኾኑን ምስ መከላከያ ሓዊሶም ድማ ኣብ ልዕሊ ትግራይ መጥቃዕቲ ንክኸፍቱን ኣብ ዝሓፀረ ግዜ ናብ መቐለ ንክኣትዉ ከም ዘለዎምን ዝብል ቀጢን ትእዛዝ ከም ዝተመሓላለፈሎም እቲ ዝበፅሐና ምሽጥራዊ ሓበሬታ ዘመላኽተሉ ክቡራት ተኸታተልቲ ኣብ ሰዓቱ እዚ ሕዚ እውን ዙርያ ምላሽ ናይ ትግራይ ናይ ኤርትራን ዘሎ ሰራዊት ፒፒ ብዝተፈላለየ መልክዑ መጥቃዕትታት ንምኽፋት ኣብ ምድላዋቱ ወዲኡ ሰራዊቱ ኣራጊፉ መሳርሕታቱ ኣብ ምግዑዓዝ ዝርከብ እዚ ነገር እዚ ሕዚ እውን ይኸውን ድዩ ኣይኸውንን እቲ እታ ክትጠፍ ዝሓስብዋ ዘለው ትግራይ ትጠፍ ድያ ኣይትጠፍን ዝብል ካሊእ ጉዳይ ኮይኑ ሕዚ እውን እቲ ናይ ብልፅግና ምንቅስቃስ ግን ነዚ ይመስል ክብለኩም ይደሊ። እዚ ሓበሬታ እዚ ድማ ናብ ኩሉ ማሕበረሰብና ንኽበፅሕ ሼር ምግባር ኣይትረስዑ። ሰብስክራይብ ናገበርኩም ድማ ቤተሰብ ምዃን ትኽእሉ ኢኹም ክብለኩም ይደሊ ክቡራት ተኸታተልቲ። እንተኣነ ግን ንሎማዓንቲ ነበረኒ ምድላው ኣብዚ ዛዚመ ኣለኹ። ሰላም